ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 12 ሚያዝያ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ኬንያ ኣብጺሑ። ኣብ ደቡባዊ ቀይሕ ባሕሪ ኣብ ካልኣይ እብረ ወፍሪ ክታበት መንሽሮ ክሳድ ማህፀን ተዘትዩ። ኣብ መደበር ጥዕና መጋርሕ መጠን ክትትል ዝገብራ ነፍሰ ጾራት ብ79 ሚእታዊት ዓብዩ። መንግስቲ ሚያንማር ተቃወምቲ ብልዕሊ ዝበሎም ወገናት መጥቃዕቲ ኣየር ኣካይዱ። ጎረባብቲ ሃገራት ኣርሜንያን ኣዘርባይጃንን ናብ ሓድሽ ወታደራዊ ረጽሚ ክኣትዋ ከም ዝኽእላ ተኣሚቱ። ጃፓን ወታደራዊ ዓቕማ ንምድንፋዕ ኣስታት 3 ቢልዮን ዶላር ዝዋግኡ ሓድሽ ዘመናዊ ኣጽዋር ናብ ምክልኻላ ከም ትጽንብር ኣፍሊጣ። ዝርዝር ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 11 ሚያዝያ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ኬንያ ዊልያም ሩቶ ኣብጺሑ። መልእኽቲ ፕሬዚደንት ኢሳያስ ኣብ ክልተኣዊ ዝምድናታትን ዞባዊ ምዕባለታትን ዘተኮረ እዩ። ኣብቲ ኣብ ናይሮቢ ኣብ ዝርከብ ቤተ መንግስቲ ዝተኻየደ ርክብ ፕሬዚደንት ዊልያም ሩቶ ብዛዕባ ህሉው ምዕባለታት ዞባ ቀርኒ ኣፍሪቃን ምብራቕ ኣፍሪቃን ከምኡውን ዞባዊ ውድብ ኢጋድን ዝሰፍሐ ዞባዊ ምትሕግጋዝን ብዝምልከት ምስ ዞባውያን መራሕቲ ብዛዕባ ዝገበሮ ምምኽኻር ንልኡኽ ኤርትራ መብርሂ ሂቡ። ፕሬዚደንት ሩቶ ብተወሳኺ ኬንያ ምስ ኤርትራ ዘለዋ ምትሕብባር ንምድንፋዕ ዘለዋ ድሌትን ድልውነትን ድሕሪ ምርግጋጽ ክልተኣዊ ሓበራዊ ኮሚሽን ምትሕግጋዝ ኣብ ዝቐረበ እዋን ክራኸብ መምርሒ ሂቡ። ኣብቲ ርክብ ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም ተረኺቡ ነይሩ። ፕሬዚደንት ኢሳያስ ኣፈወርቂ ካብ 8 ክሳብ 10 ለካቲት 2023 ኣብ ኬንያ፣ ፕሬዚደንት ዊልያም ሩቶ ድማ ብ9ን 10ን ታሕሳስ 2022 ኣብ ኤርትራ ምብጻሕ ምፍጻሞም ዝዝከር እዩ። ኣብ ደቡባዊ ቀይሕ ባሕሪ ቀዳማይ እብረ ክታበት መንሽሮ ክሳድ ማህፀን ሳላ ምድጋፍ ኣካላት መንግስቲ፣ ህዝብን ሞያውያንን ልዕሊ 93 ሚእታዊት ዕዉት ነይሩ። ንዝሓሸ ሸፈነ ኣብ ዝመጽእ ወርሒ ጉንበት ኣብ ዝካየድ ካልኣይ እብረ ብዝሓየለ ውህደት ክስራሕ መዘኻኸሪ ቀሪቡ። ወኪል ኤሪና ኣሕመዳኒ መሓመድ ብመልክዕ ጸብጻብ ንዘዳለዎ ትሕዝቶ ሳምራዊት ሊቭዮ ከተቕርቦ እያ። ኣብ ደቡባዊ ቀይሕ ባሕሪ ንትግባረ ቀዳማይ እብረ ወፍሪ ክታበት መንሽሮ ክሳድ ማህፀን ብምግምጋም ኣብ ውጥን ኣተገባብራ ካልኣይ እብረ ዝተዘተየ ርክብ ናይ ስራሕ መሻርኽቲ ብ9 ሚያዝያ ኣብ ከተማ ዓሰብ ተኻይዱ። ኣወሃሃዲ መደባት ክታበት ኣብቲ ዞባ ኣቶ ሕመድ እድሪስ ኣብ ዘቕረቦ ጸብጻብ ካብ 21 ክሳብ 25 ሕዳር 2022 ኣብ 227 ነቑጣታት ብዝተኻየደ ቀዳማይ እብረ ኣብ ክሊ ዕድመ 9 ክሳብ 14 ዝርከባ 6516 ደቂ ኣንስትዮ ከም እተኸትባ ብምሕባር ብደረጃ ዞባ እቲ ሸፈነ 93.5 ሚእታዊት ከም ዝነበረ ገሊጹ። ብምድጋፍ ኣካላት መንግስቲ፣ ህዝብን ሞያውያንን ኣብቲ ዓወት ናይቲ ወፍሪ ልዑል ተራ ከም ዝነበሮ ጠቒሱ ድማ ኣብ ዝመጽእ ወርሒ ግንቦት ኣብ ዝካየድ ካልኣይ እብረ ብዝሓየለ ውህደት ክስራሕ ኣዘኻኺሩ። ወኪል ጨንፈር ሚኒስትሪ ጥዕና ኣቶ መሓመድ ንጉስ ብወገኑ ብደረጃ ወፍርን ኣብ ትካላት ጥዕና ብስሩዕን ዝካየድ መደባት ክታበት ጽቡቕ ሸፈነ ከም ዘለዎ ብምሕባር እዚ መርኣያ ናይቲ ሰሪጹ ዘሎ ንቕሓት ከም ዝኾነ ኣነጺሩ። ኣብ ሚኒስትሪ ጥዕና ሓላፊ ሃገራዊ መደባት ክታበት ኣቶ ቴድሮስ ይሕደጎ ድማ ኣብዚ ግዜ እዚ ብደረጃ ሃገር 14 ዓይነታት ክታበት ይወሃብ ከም ዘሎ ብምግላጽ ኣብ ዝሓለፈ ዓመት ዝተተኣታተወ ክታበት መንሽሮ ክሳድ ማህፀን ከምቶም ቀዳሞት ዕዉት ክኸውን ብውህደት ክስራሕ ተማሕጺኑ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል ኣገልግሎት ክታበት ኣብ ኩሉ ንምብጻሕን ብኣድማዕነት ንምትግባርን ዝካየድ ስርሓት ንጂኦግራፊያዊ ኣቀማምጣ ክሊማን ዘይምቹእ ጽርግያታትን ኣብ ግምት ብምእታው ዕዉት ምዃኑ ብምግላጽ ካልኣይ እብረ ክታበት መንሽሮ ክሳድ ማህፀን ንኽዕወት ኩሎም ኣካላት መንግስትን ግንባርን ልዑል ኣተኩሮ ሂቦም ክሰርሑ ተላብዩ። ተሳተፍቲ ብወገኖም ኣብ ቀዳማይ እብረ ናይቲ ወፍሪ ዝተራእየ ጸገማት ፍታሕ ክናደየሉ ብምዝኽኻር ንትግባረ ካልኣይ እብረ ኣብ ዝቐረበ መደብ ስራሕን ዘትዮምን ሃናጺ ሓሳባትን ኣቕሪቦም። ሓረስቶት ንኡስ ዞባ መንደፈራ ክራማት ቅድሚ እታዉ ኣብ ናይ ሕርሻ መሬቶም ዘድሊ ምድላዋት የጻፍፉ ኣለዉ። እቲ ኣብ 15 ምሕደራት ከባቢ ዝካየድ ዘሎ ሕርሻዊ ንጥፈታት ምፍዋስ ማይ ኩዖታት፣ ምምድማድ መሬት ሕርሻ፣ ከምኡውን ምስራሕ ከትርታትን ዛላታትን ከም ዘጠቓልል ክኢላ ናይቲ ዓውዲ መንእሰይ ኢሳያስ ያዕቆብ ሓቢሩ። ነቲ ካብ ወርሒ መጋቢት ዝሰላሰል ዘሎ መደብ ሓረስቶት ኣብ ሰሙን ክልተ ግዜ እናወፈሩ ይዓምዎ ከም ዘለዉ እውን ኣረዲኡ። ሓረስቶት ብግደኦም ኣብ ዝሓለፈ ዓመታት ማይን ሓመድን ብግቡእ ብዘይምዕቃቦም መሬቶም ንፍግረ መሬት ተቓሊዑ ጠንቂ ምንቁልቋል እቶቶም ኮይኑ ምጽንሑ ብምዝካር፣ ካብ ዝሓለፈ ዓቢ ትምህርቲ ስለ ዝቐሰሙ ኣብ ምፍዋስ ማይ ኩዖታትን ምዕቃብ ማይን ሓመድን ኣበርቲዖም ይሰርሑ ምህላዎም ገሊጾም። ሓላፊ ኣሃዱ ቁጠባዊ ልምዓት ኣቶ ማእከለ ተስፋሚካኤል ድማ፣ እቲ ማእቶታዊ ንጥፈታት ኣድማዕነት ምእንቲ ክህልዎ ብክኢላታት ሕርሻ ይምራሕ ምህላዉ ጠቒሱ፣ ኣብ ሓረስቶት ሰሪጹ ዘሎ ኣመለኻኽታ ብምምዕባሉ ነቲ መደብ ኣብ ምዕዋት ዓቢ ድርኺት ፈጢሩ ከም ዘሎ ሓቢሩ። ቤት ጽሕፈት ሃማመተኤ ኣብ ንኡስ ዞባ ባጽዕ ህንጸት ሓያል ሃገራዊ መንእሰይን መድረኻዊ ብድሆታትን ብዝብል ኣርእስቲ ብ9 ሚያዝያ ሰሚናር ወዲቡ። ነቲ ሰሚናር ዝሃበት ኣብ ማእከላይ ቤት ጽሕፈት ሃማመተኤ ሓላፊት ምክትታል ዞባታት ወይዘሪት ሄለን ኣሚነ፣ ማሕበር መንእሰያት ብኩለንትንኦም ብቑዓት ንክኾኑ ምስ ናይ ስራሕ መሻርኽቲ፣ ወለዲ፣ ኣካላት መንግስትን ግንባርን ብምትሕብባር ኣብ ቀጻሊ ጻዕሪ ከም ዝርከብ ብምጥቃስ፣ ኣብ ዝተፈላለየ ደረጃታት ውዳበ ዝርከቡ መንእሰያት ኣብ ኮማውን ሃገራውን ጉዳያት ዝገብርዎ ዘለዉ ንጡፍ ተሳትፎ መርኣያ ምዃኑ ኣብሪሃ። ወይዘሪት ሄለን ኣስዒባ፣ ሃማመተኤ ኣብዚ መድረኽ እዚ ቀዳምነት ሂብዎ ዘሎ መደባት ምንቃሕን ምውዳብን ድሕሪ ምዝርዛር፣ ፖለቲካዊ ትምህርቲ፣ ሓባራዊ ዘተ፣ ሰሚናራትን ዋርሳን፣ ምድላው መጎሳጎሲ ጽሑፋት፣ ከምኡውን ማእቶትን ዑደትን ብዕቱብ ክስርሓሎም ምዃኑ ገሊጻ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዳዊት ተኽሎም ብግድኡ፣ መንእሰያት ኣብ ዝተፈላለዩ ውዳቤታት ማሕበር ተጠርኒፎም ንጥፈታቶም ብምሕያል ጽልውኦም ኣብ ሕብረተሰብን ሃገርን ከዕዝዙ ተላብዩ። ተሳተፍቲ ድማ ንቕሓቶም ዘበርኽ ተመሳሳሊ ሰሚናራት ክድፍኣሉ፣ ከምኡውን ሞያዊ ስልጠናታት ክውደብ ዝብሉን ካልእን ርእይቶታት ሂቦም። ኣብ መደበር ጥዕና መጋርሕ ንኡስ ዞባ ከረን መጠን ጥዕናዊ ክትትል ዝገብራ ነፍሰ ጡራት ብ79 ሚእታዊት ዓብዩ። ሓላፊት እታ መደበር ሲስተር ተኽለወይኒ ዓንደሚካኤል ምስ ኤሪና ኣብ ዝገበረቶ ቃለ መሕትት፣ ቀዳማይ ርብዒ ዓመት 2023 ምስ ተመሳሳሊ ግዜ ናይ ዝሓለፈ ዓመት ብምውድዳር፣ እቲ መጠን ካብ 168 ናብ ኣስታት 300 ከም ዝደየበ ገሊጻ። እንተኾነ፣ ዝበዝሐ እዋን ኣብ ቀዳማይ ጥንስን ዝመጻ ኣዴታት ውሑዳት ስለ ዝኾና፣ ሞት ኣደን ዕሸልን ካልእ ጥዕናዊ ሓልክታት ንምንካይ፣ ነፍሰ ጡራት ክሳብ ዝሓርሳ ብውሕዱ ሸሞንተ ግዜ ጥዕነአን ክከታተላ ኣዘኻኺራ። ሲስተር ተኽለወይኒ ወሲኻ፣ ስሩዕ ንጥፈታት ክታበት ካብ ቀንዲ መደባት ስርሖም ከም ዝኾነ ብምሕባር፣ ኣብዚ ርብዒ ዓመት ንሳልሳይ ግዜ ናይ ዝተኸትቡ ህጻናት ቁጽሪ ብ21 ሚእታዊት ምውሳኹ ኣተባባዒ ከም ዝኾነ ሓቢራ። መደበር ጥዕና መጋርሕ ኣገልግሎታት ህጹጽ ረድኤት፣ ክንክን ቅድሚ ሕርስን ምርመራታት፣ ምዕዳል መኣዛዊ መግቢ፣ ከምኡውን ክትትል ዘይተመሓላለፍቲ ሕማማትን ካልእን ትህብ። ኣብ ምምሕዳር ከባቢ ሃዳሙ ንኡስ ዞባ ደቀምሓረ ብፍግረ መሬት ተሃስዩ ኣብ ወቕቲ ክራማት ብርቱዕ ውሕጅ ብምውራድ ንነበርቲ ከሸግር ዝጸንሐ ከባቢ ንምፍዋስ ወፈራታት ይካየድ ኣሎ። በቲ ኣስታት ሰለስተ ኣዋርሕ ዝገበረ መደብ ዛጊት ልዕሊ 1800 ሜትሮ ዛላታት ክስራሕ እንከሎ፣ ኣብ ክራማት ኣግራብ ዝትከሎ ልዕሊ 600 ጎዳጉዲ ከም ተዳለወ ወኪል ኤሪና ሓቢሩ። ከም መቐጸልታ ናይዚ ብ8 ሚያዝያ 250 ተምሃሮ ኣሕዳሪት ቤት ትምህርቲ ሰውራ ምስ ህዝቢ ሓቢሮም ዘሰላሰልዎ ዕማም ኣዝዩ ውጽኢታዊ ከም ዝነበረ ዝጠቐሰት ኣመሓዳሪት ምምሕዳር ከባቢ ሃዳሙ ወይዘሮ ኣበባ ባህታ፣ ህዝቢ ንዘርእዮ ዘሎ ተሳትፎን ወንን ሞጒሳ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መንግስቲ ሚያንማር ትማሊ 11 ሚያዝያ ተቓወምቲ ብልዕሊ ዝበሎም ወገናት ብዘካየዶ መጥቃዕቲ ኣየር ከቢድ ሰብኣዊ ክሳራ ከም ዝወረደ ማዕከናት ዜና ምዕራብ ኣቃሊሐን። ብሰንኪ እቲ ኣብ ማእከላይ ሸነኽ ሚያንማር ዝተፈጸመ መጥቃዕቲ ብውሕዱ 100 ሰባት ከም እተቐትሉ ዝጠቐሱ ጸብጻባት፣ ህሱያት ዝርከብዎም ሓያሎ ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። እቲ መጥቃዕቲ መንግስቲ ሚያንማር ተቓወምቲ ብልዕሊ ዝበሎም ወገናት ኣቐዲሙ ካብ ዘካየዶ ወታደራዊ ስጉምቲ ዝዓበየ ሰብኣዊ ክሳራ ዝወረደ ምዃኑ ይጥቀስ። መንግስቲ ሚያንማር ጠንቂ ጸጥታዊ ጸገማት ሃገሩ ኮይኖም ኣብ ልዕሊ ዘለዉ ወገናት ተሪር ስጉምቲ ከም ዝወስድ ከጠንቅቕ ጸኒሑ እዩ። ጸጥታዊ ኩነታት ሚያንማር ብፍላይ ድሕሪ እቲ ኣብ ወርሒ ለካቲት 2021 ዝተኻየደ ወታደራዊ ዕልዋ ከም ዝኸረረ ጸብጻባት የረድኡ። ድሕሪ እቲ ዕልዋ ብዝሰዓበ ወታደራውን ጸጥታውን ጸገማት ኣሽሓት ሰባት ከም እተቐትሉን ልዕሊ 1 ሚልዮን ከም እተመዛበሉን ይጥቀስ። ወታደራዊ ዓቕማ ንምድንፋዕ ክትሰርሕ ዝጸንሐት ጃፓን ክሳብ 2026 ኣስታት 3 ቢልዮን ዶላር ዝዋግኡ ሓድሽ ዘመናዊ ኣጽዋር ናብ ምክልኻላ ክትጽንብር ምዃና ኣፍሊጣ። ሚኒስትሪ ምክልኻል ጃፓን ሰራዊቱ ልዕሊ ፍጥነት ድምጺ ዝውንጨፍ ሚሳይል ዘጠቓለለ ሓድሽ ኣጽዋርን ዘመናውያን ሳብማሪናትን ክዓጥቕ ምዃኑ እዩ ሓቢሩ ዘሎ። ጃፓን ዓቕሚ ምክልኻላ ንምድንፋዕ ንዝመጽእ 5 ዓመታት ዘገልግል 315 ቢልዮን ዶላር ሰሊዓ ከም ዘላ እዩ ዝጥቀስ። እዚ ጃፓን ኣውጺኣቶ ዘላ ወታደራዊ መደባት ሃገራት ኤስያ ብቐንዱ ድማ ቻይና ጸጥታኣ ንምውሓስ ተመሳሳሊ ስጉምቲ ክትወስድ ዝደፋፍእ ብምዃኑ ንጸጥታ ናይቲ ዞባ ብኣሉታ ከይጸልዎ ስግኣት ኣሎ። ቀንዲ መሻርኽቲ ኣሜሪካ ዝኾና ጃፓንን ደቡብ ኮርያን ወታደራዊ ዓቕመን ንምድንፋዕ ዘካይድኦ ዘለዋ ጽዑቕ ምንቅስቓስ ኣብቲ ዞባ ንዘሎ ወታደራዊ ሚዛን ሓይሊ ከመዛብሎ ከም ዝኽእል ክኢላታት ክሕብሩ ጸኒሖም ኣለዉ። ናይ ደሴት ታይዋን ናይ ምንጻል ውጥን ከብቅዕ ኣብ ምርግጋጽ ሰላምን ርግኣትን ወሽመጥ ታይዋን መሰረታዊ ምዃኑ መንግስቲ ቻይና ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ቻይና ብ10 ሚያዝያ ኣብ ዝሃቦ መግለጺ፣ ደሴት ታይዋን ንምንጻል ዝውሰድ ዝኾነ ውሽጣውን ግዳማውን ስጉምቲ ንሰላምን ርግኣትን ናይቲ ዞባ ብኸቢድ ከም ዝጸልዎ ክዝንጋዕ የብሉን ክብል ሓቢሩ። መንግስቲ ቻይና ነዚ መጠንቀቕታ እዚ ዘቕርብ ዘሎ ኣብ ወሰናስንታ ልኡላዊት ኣካል ሃገሩ ዝኾነት ደሴት ታይዋን ዘካየዶን ብቐጥታዊ ተኹሲ ዝተሰነየን ወታደራዊ ልምምድ ብ10 ሚያዝያ ኣብ ዝተዛዘመሉ እዩ። ሰራዊቱ ኣብ ልዕሊ እታ ደሴት ናይ ኣየርን ባሕርን ቅልጡፍ ከበባ ናይ ምክያድ ልምምድ ከም ዘካየደ ዝጠቐሰ ሚኒስትሪ ምክልኻል ቻይና፣ እቲ ልምምድ ድልውነትን ምውህሃድን ናይ ዝተፈላለዩ ኣሃዱታት ኣብ ምሕያል ሓጋዚ ምንባሩ ገሊጹ። ከም ኣካል ናይቲ ልምምድ መራኽብ ኲናት ቻይና ንመስመር መጓዓዝያ ባሕሪ ወሽመጥ ታይዋን፣ ነፈርቲ ኲናት ድማ ንክሊ ኣየር እታ ደሴት ብ10 ሚያዝያ ኣብ ከበባ ኣእትየንኦ ከም ዝወዓላ ተገሊጹ። ኣሜሪካን መላፍንቲ ሃገራት ምዕራብን ገስጋስ ሃገሮም ንምዕንቃጽ ኣብ ከበባ ንምእታዋ ዝገብርኦ ዘለዋ ምንቅስቓስ ተሪር መልሰ ግብሪ ከም ዝወሃቦ እዩ መንግስቲ ቻይና ብተደጋጋሚ ዘጠንቅቕ ዘሎ። ሩስያን ዩክሬንን ብዝበጽሕኦ ምርድዳእ ልዕሊ 200 ምሩኻት ከም እተለዋወጣ ተቓሊሑ። ኣፈኛ ሚኒስትሪ ምክልኻል ሩስያ ብ10 ሚያዝያ ኣብ ዝሃቦ መግለጺ፣ 106 ኣባላት ሰራዊት ሃገሩ ነጻ ከም እተለቐቑ ኣፍሊጡ። ሓለቓ ስታፍ ሰራዊት ዩክሬን ብወገኑ፣ ብሩስያ ተቐይዶም ዝጸንሑ 100 ኣባላት ሰራዊት ሃገሩ ከም እተፈትሑ ሓቢሩ ኣሎ። ምልውዋጥ እሱራትን ሬሳን ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር ኣብ መንጎ ክልቲኤን ሃገራት ምትሕብባር ካብ ዝግበረሉ መዳያት ሓደ እዩ። ኲናት ዩክሬን ብሰላማዊ ዘተ ክፍታሕ ህጹጽ ስጉምቲ ክውሰድ ሩስያ፣ ቻይና፣ ቤላሩስን ካልኦት ሃገራትን ዘቕረብኦ ጻውዒት ዛጊት ሰማዒ እዝኒ ኣይረኸበን ዘሎ። ብኣንጻሩ ሃገራት ምዕራብ ንዩክሬን ዝገብርኦ ናይ ዕጥቅን ስንቅን ደገፍ ብዓይነትን መጠንን ኣዛይደንኦ ከም ዘለዋ እዩ ዝግለጽ። መንግስቲ ዩክሬን ብመሰረት ዘውጽኦ ወግዓዊ ስታስቲካዊ ጸብጻባት፣ ኲናት ዩክሬን ካብ ዝውላዕ ልዕሊ 1 ሚልዮን ትሕቲ ዕድመ ዝርከብዎም 7 ሚልዮን ዩክሬናውያን ኣደዳ ምምዝባልን ስደትን ኮይኖም ኣለዉ። እስራኤል ልዕሊ 400 ሚልዮን ዶላር ዝዋግኡ ጸረ ታንክ ሚሳይላት ንግሪክ ክትሸጠላ ከም እተሰማምዐት ሚኒስትርታት ምክልኻል ክልቲኤን ሃገራት ብ10 ሚያዝያ ኣፍሊጠን። እቲ ኣጽዋር ዓቕሚ ምክልኻል ግሪክ ካብ ምትርናዕ ሓሊፉ ንኻልእ ሃገር ዘነጻጸረ ከም ዘይኮነ እየን ዝጠቐሳ እተን ሚኒስትርታት፣ ግሪክ ኣብ ቀረባ መጻኢ ሸመተ ተወሳኺ ኣጽዋር ካብ እስራኤል ክትሽምት ትጽቢት ከም ዘሎ ሓቢረን። ብኻልእ ወገን፣ ኣብ ዝሓለፈ ሰሙን እስራኤል ንሓዳስ ኣባል ኪዳን ሰሜን ኣትላንቲክ ኔቶ ዝኾነት ፊንላንድ ዘመናዊ ጸረ ኣየር ሚሳይል ክትሸጠላ ምስምማዓ ይዝከር። እቲ ልዕሊ 316 ሚልዮን ዩሮ ዝዋግኡ ዘመናዊ ኣጽዋር እስራኤል ባሊስቲካውን ክሩዝን ሚሳይላት ከም ዘጠቓልል ተገሊጹ። ፊንላንድ ልዕሊ 70 ዓመታት ዝነበራ ዘይሻራዊ ፖሊሲ ብምርሕራሕ፣ ብ4 ሚያዝያ መበል 31 ኣባል ብምዃን ብወግዒ ናብ ኔቶ ከም እተጸንበረት ይፍለጥ። ምጽንባር ፊንላንድ ናብ ኔቶ ዝፈጠሮ ጸጥታዊ ስግኣት ንምምካት፣ ሩስያ ምስዛ ሃገር ኣብ ዘራኽባ ዶባት ዘሎ ወታደራዊ ዓቕሚ ከም እተዕብዮ ኣፍሊጣ ኣላ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ሓፈሻዊ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ኬንያ ኣብጺሑ። ኣብ ደቡባዊ ቀይሕ ባሕሪ ብካልኣይ እብረ ወፍሪ ክታበት መንሽሮ ክሳድ ማህጸን ተዘትዩ። ኣብ መደበር ጥዕና መጋርሕ መጠን ክትትል ዝገብራ ነፍሰ ጡራት ብ79 ሚእታዊት ዓብዩ። መንግስቲ ሚያንማር ተቃወምቲ ኣብ ልዕሊ ዝበሎም ወገናት መጥቃዕቲ ኣየር ኣካይዱ። ጎረባብቲ ሃገራት ኣርሜንያን ኣዘርባጃንን ናብ ሓድሽ ወታደራዊ ረጽሚ ክኣትዋ ከም ዝኽእላ ተኣሚቱ። ጃፓን ወታደራዊ ዓቕማ ንምድንፋዕ ኣስታት 3 ቢልዮን ዶላር ዝዋግኡ ሓድሽ ዘመናዊ ኣጽዋር ናብ ምክልኻላ ከም እትጽንብር ኣፍሊጣ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ሽዑ ነጻ ናብ ዝተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ።